ሻሎም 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 ቤተሰብ እግዚአብሔር አምላክ ቅዱሳን ኢየሱስ ንዘለዓለም ጎይታ እዩ አናሐውኩም ሰላሐዲኔ ካምድ ክርስቶስ ዝገልጽ ትውልድ የዓለም ለኻው ቤተ ክርስቲያን ካብ ስቶኮልም ስዊድን ኢና እዚ ንጎ ንካፈሎ ናይ መዓልቲ ቃል ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና ንጎ ሰዓት 4 ይትወርድ ናይ ንጎ ሰዓት 4 አቲኹም ክትሪእዎ ትኽእሉ ኢኹም ናይ 5-6 ደቂቃ እዩ ንመዓልትኹም ናይ እግዚአብሔር ብርሃን ደልዎ ቃል ሒዝኩም ክትኣትዉ ሃሌሉያ ሎሚ ንካፈሎ ቃል ድማ ከምዚ ዝብል እዩ ቃሉ እንተሓዲሩ አባና ዝብል እዩ ቃሉ እንተሓዲሩ አባና ርኢኹም ኣሕዋት ናይ እግዚአብሔር ቃል ናይ ክርስቶስ ቃል ብምልአት አባኻ ከሓድር እንተጀሚሩ ብምልአት አባኺ ከሓድር እንድሕር ጀሚሩ ቃሉ አባኺ ኣብ መንፈስኪ እንተደኣ ሓዲሩ ኣብ ህይወትክ ዝርአ ሪዛልት ኣሎ ኣብ ህይወትካ ዝርአ ውፅኢት ኣሎ ርኢኹም ኣሕዋት ክርስቲያናት ካብ ክርስቲያናት ናብሮም ንምንታይ ይፈላለ ህይወቶም ንምንታይ ይፈላለ እቲ ዝፈላለዮም ኣብ ውሽጦም ዘሎ ህይወት ሓደ ስለዘይኮነ ይኮነን ኖ ኣብ ገሊኦም ተቃል ስለዝሓደረ እዩ ኣብ ገሊኦም ግን እቲ ቃል ብምልአት መሊኡ ስለዘይሓድሮም ይትሽግር ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ከምዚ ኢሉ ኣብ ቆሎሴ 3 ጥቕሲ 16 ብመዝሙሩን ውዳሰን መንፈሳዊ ቅነ ንሕድሕድኩም ኣስተምህሩን ማዓዱን ብልብኹምን ብጸጋ ኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም ርኢኹም ቃል ክርስቶስ ብኹሉ ጥበብ መሊኡ ይሕደርኩም ናይ ክርስቶስ ቃል አባኻ ምስ ሓደረ ናይ ክርስቶስ ናብራ ከም ትነብር ገብረካ ናይ ክርስቶስ ቃል አባኻ ምስ ሓደረ ብናይ ክርስቶስ ስልጣን ከም ትመላለስ ይገብረካ ናይ ክርስቶስ ቃል አባኺ ምስ ሓደረ በቲ ኣብ ክርስቶስ ዘሎ ዓለም ክትገለጽ ይገብረኪ ናይ ክርስቶስ ቃል አባኺ ምስ ሓደረ በቲ ናይ ክርስቶስ በረኸት ክትገለጽ ይገብረኪ ቃሉ እዩ አባኻ ሓዲሩ ንዕኡ ዘምስለካ አባኻ ሓዲሩ ብኡ ዘንብረካ አባኻ ሓዲሩ ከምኡ ዝገብረካ ቃሉ እዩ ብዙሓት ሽግርና ካልእ ቃል ኣብ ውሽጥና ስለንሕድር እዩ ካልእ ቃል ኣብ ውሽጥና ስለንቐበል እዩ እንተደኣ ናይ ክርስቶስ ቃል ጥራሕ ኣብ ውሽጥና ተቐቢልና ግን ታሪኽና ክልወጥ እዩ ህይወትና ክልወጥ እዩ ናብራና ክልወጥ እዩ ምኽንያቱ ቃሉ አባኻ ክሓድር ከሎ ተራ ናብራ ክትነብር ኣይሓድገካን እዩ ቃሉ አባኻ ክሓድር ከሎ ብሓቂ ኩሉን ብኩሉን ብኢየሱስ ከም ትነብር እዩ ዝገብረካ ስለዚ ቃሉ ብጥበብ መሊኡ ይሕደርኩም ምስ በለ በቃል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ኢየሱስ ጎይታ ብስም ጎይታና ኢየሱስ ግበርዎ ብኡ ኸኣን እግዚአብሔር ኣቦ ኣመስግንዎ ኣይገርመኩምን ቃሉ ክሳዕ ዘይሓደረካ ብትኽክል እኳ ብጎይታና ኢየሱስ ከመይ ከም ዝዝረብ ከመይ ከም ዝንበር ኣይትፈልጦን ኢኻ ቃሉ ብጥበብ እንተደኣ ሓዲሩካ ቃሉ ብጥበብ እንተደኣ ተመሊእካ ግን ብክርስቶስ መንባር ብክርስቶስ ምኻድ ብክርስቶስ ምዝራብ ብክርስቶስ ምግላጽ ዝብሉ ነገራት ክገሃዱልካ ይጅምሩ ቃሉ እዩ ኣባኻ ሓዲሩ ናይ ብልጽግና ናብራ ዘንብረካ ቃሉ እዩ ኣባኻ ሓዲሩ ናይ ቅድስና ህይወት ዘንብረካ ቃሉ እዩ ኣባኻ ሓዲሩ ካብ ውሽጢ ንደገ ክትግለጽ ዝገብረካ ቃሉ ኣባኻ ክሓድር ከሎ ከም ትማሊ ከም ዘይትነብር እዩ ዝገብረካ ሃሌሉያ መጽሓፍ ቅዱስ ስለ ቃሉ ክዛረብ ከሎ ኣብ ወንጌል ዮሐንስ ምዕራፍ 15 ከም ዝብል ቃል ኣሎ ኣብ ጥቕሲ 7 ኣባይ እንተ ጸናዕኩም ቃለይ እውን ኣባኻትኩም እንተ ሓደረ እትደልይዎ ዘበለ ትልምኑ እሞ ይኾነልኩም ኣብቲ ካልእ ቋንቋ ትልምኑ ይኮነን ዝብል ትብሉ ትእዝዙ ሃሌሉያ ስለዚ እትደልይዎ ዘበለ ነገር ትብሉ እሞ ይኾነልኩም መዓስ ቃሉ ኣባኻ ምስ ሓደረ ዝበልካዮ ከም ዝኸውን እዩ ዝገብረልካ ዝበልክዮ ከም ዝኸውን እዩ ዝገብረልኪ ሓፍተይ ናተይ ቃሉ ደኣ ይሕደርክ እምበር ካብ ኣፍኪ ዝወፀ ቃልኪ የስለጠ ናባኺ ከም ዘይምለስ ክገብረኪ እዩ ምኽንያቱ እቲ ቃል ምስ ሓደረ ኣባኻ ንናይ ቃላትካ ካራክተር ክቋፃፀሮ ይጅምሩ እሞ ልክዕ ከምቲ እግዚኣብሔር ምስ በለ ዝኸውን ምስ በልካ ድማ ክኸውን ይጅምር ምኽንያቱ ሓደ ዓይነት ናይ እምነት መንፈስ ስለ ዘለና ንሕና ድማ ንብል እሞ ይኸውን ግን ቃሉ ክሓድረካ ኣለዎ ስለዚ ቃሉ ብልዕዎ ቃሉ ኣሳላስልዎ ቃሉ ንውሽጥኹም ንልብኹም ክቆፃፀር ኣፍቅዱሉ ምስ ተቆፃፀረካ ግን እስኻ ድማ ነቲ ብክርስቶስ ዝንበር ናብራ ብሓቂ ኣብ ህይወትካ ክትቆፃፀሮ
جمريخا قالوا أباخا مسحدرة أبهيوت بكريستوس بزوح كم تجزي إزجبركا أبتعنا أببرخت أبسلام أبلتجنا أمكنوان أبحكي أبقدسنا أبصدقي أبكل كم تملالس زجبركا أباخا زحدر قال تجايو أبزيحكا بقال تجا تملا ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم ستقمت يأمن الله إيسوس كريستوس نايهي وتي قويتا إيو إيسوس كريستوس أملاخي مدحاني إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشتي يقبلك الله آمين زي أتصلوا دصلهم بتحمقوا حقوسكم بزب تحت زلوا أدراشانا كونتاكت جورنا يخم سدليكم حجز كن لخلكم هنا شالوم